ኣድማስ ንእስነት። ኩሉ ግዜ ብዛዕባ ሃገር ክሓስብ ከለኹ፣ ነቲ ሓሳብ ብመንእሰይ እየ ዝጅምሮ። መንእሰይን ሃገርን ፈጺሞም ዘይነጻጸሉ ክልተ ወሰንቲ ነገራት እዮም። ብዘይካቲ ብናይ ክልቲኦም ህላወ ዝህሉ ማእለያ ዘይብሉ ነገራት፣ ነንሕድሕዶም እውን እንተኾነ፣ እቲ ሓደ ብዘይቲ ዕድመ የብሉን። መንእሰይ ዘይብላ ሃገር ህላውነታ ወትሩ ምልክት ሕቶ እዩ። ሃገር ዘይብሉ መንእሰይ ከኣ ኣብ ጥፍኣት ይነብር። እቲ ርክብ ከምዚ ስለ ዝኾነ ከኣ እምበኣር፣ ኣብ መንጎኦም ዘየቋርጽ ስሙር መስመር ጥዕና ዘለዎ ዝምድና ክረጋገጽ ግድነታዊ እዩ። ኣብ መንጎ መንእሰይን ሃገርን ዘሎ ፍቕሪ ክስስን፣ ክዓቢ፣ ክብርክት እንተኽኢሉ፣ እቲ ንኽልቲኦም ዝጠምሮም ሰንሰለት ድልዱል፣ ውሑስ፣ ዘተኣማምን ይኸውን። መን ካብ መን ዝያዳ ክንክን፣ ዝያዳ ምሕብሓብ ይደሊ? መንከ ንመን ከይበቐቐ ይሰርሕ፣ ከይበቐቐ ይጽዕት? እቲ ሕቶታትን መልሲ ሕቶታትን ብዝጠዓመን ዝመቀረን መገዲ ምርኣዩ እቲ ህቃነ እዩ። ስለዚ እምበኣር፣ ፈለማ ንሃገር ከም ዝሕረስ ግራት፣ ንመንእሰይ ከኣ ከም ሓረስታይ ንውሰዶ። ሓረስታይ ኩሉ ህይወቱ ምስታ ግራቱ እዩ፣ ምስታ መሬቱ። ይሓርሳ፣ ይዘርኣ፣ ይጽህያ። እዚ እቲ ካብኡ ዝድለ ጻዕሪ ጥራይ እዩ። ንመሬቱ ግና ልዕሊ እዚ እዩ ዝገብረላ። መጠኑ ዝሓለፈ እምነት የንብረላ። ክረምቲ ሓምሊ በሊዑ፣ ዝባኑ ኣዕሪቑ፣ ከብዱ ኣጠልቂዑ፣ እቲ ዘለዎ እኽሊ ኣብ ልዕሊኣ ይኽዕወላ። ኣሰሲና፣ ኣብዚሓ፣ ኣበርኪታ ከም ትመልሰሉ ኣዝዩ ስለ ዝኣመና። ካብ ትጽቢት ወጻኢ ትምኒቱን ባህጉን ከይሰመረ ሓደ ዓመት ሓሊፉ፣ ካልኣይ ዓመት እውን እንተርከበ፣ እታ ምስ መሬቱን ግራቱን ዘላቶ ፍቕርን እምነትን ፈጺሙ ይበትካን። እዛ ብርኽቲ መሬት እናበለ ጻዕሩ ምቕጻል እምበር ካልእ ምርጫ ይረኣዮን ጥራይ ዘይኮነስ፣ ከምኡ ምግባር ንምስምስ ዝኸውን ሃተውተው ኮይኑ እዩ ዝርድኦ። እታ መሬት እውን ተቐባሊት እዚ ኩሉ ጻዕርን ፍቕርን ትኾን እምበር፣ ንሳ ትመልሰሉ ሽሻይን በረኸትን ዓጸፌታ እዩ። እዚ ነገር እዚ ብተምሳል ገይረ ጠቕሶ ኣለኹ እምበር፣ ኣብ መንጎ መንእሰይን ሃገርን ዘሎ ርክብ ከምዚ ናይ ሓረስታይን ግራትን ርክብ ኮይኑ እዩ ዝስምዓኒ። ሓደ ሓደ ግዜ ኸኣ መንእሰይ ንህቢ፣ ሃገር ከኣ ከምታ መዓር ዝሰርሓላን ዝዕቅበላን ቆፎ ኮይኑ ይረኣየኒ። እቲ ንህቢ ኣውራ ዕላምኡ ንጹር እዩ። መግቡ ከዳሉ፣ መዓር ክሰርሕ፣ ነቲ ዝሰርሖ ስራሕ ከኣ ነታ ምውቕቲ ቤቱ ዝኾነት ቆፎኡ ክሕሉ። ንኹሉ ብስሉጥን ኣብ መወዳእታ ከኣ ውጽኢቱ ዘዕግብ ክኸውን ምእንቲ ናይ ስርሑ ምክፍፋል ይገብር። ዕምባባ ዝቕንጥብ ዕምባባ ይቕንጥብ፣ ማይ ዝጓርት ይጓርት፣ ቆፎ ዝሕሉ ቆፎ ይሕሉ፣ ወዘተ። እቲ ፍርያቱ፣ እቲ ኣብ መወዳእታ ዝረኸቦ በረኸት ከኣ መዓር እዩ። መዓርሲ ይትረፍ ነቲ መግቢ ረኺብካ ክትበልዖ፣ ነቲ ቃል ጥራይ ምስ ሰማዕካ ኣመና ዓቢ ባህታ ዝፈጥር እዩ። ንህቢ ዘየቋርጽን ዘይሕለልን ጻዕሪ ገይሩ፣ እታ ብርኽቲ ቆፎ ከኣ ነቲ ጻዕርን ስራሕን ናይቲ ንህቢ ክውን ከም ዝኸውን ገይራ፣ ካብ ኩሉ ተጻብኦታት ዓቂባ፣ ህላወ እታ መዓርን ህላወ እቲ ንህብን ተውሕስ። ድምር ዝተኻየደ ኩሉ ድኻምን ጻዕርን ድማ ናብ መዓር ተቐይሩ ክትርእስ ክንደይ ጽቡቕ ነገር እዩ። ብኸምኡ እዩ ኸኣ መስለኒ እምበኣር፣ ኣብ መንጎ መንእሰይን ሃገርን ዘሎ ርክብ ብኸም ኣብ መንጎ ንህብን ቆፎን ዘሎ ዝምድና ገይረ ክገልጾ ዘወናወነኒ። ነዚ ርእስቲ እዚ ብብዙሕ ኣብነታት ክገልጾ ምኸኣልኩ። እንተኾነ፣ ባዕሉ ንባዕሉ እቲ ጉዳይሲ መዓስ ሰናፍ ኮይኑ። መንእሰይን ሃገርን ዓብን ትርጉም ዘለዎን ኣርእስቲ እኳ እዩ። መንእሰይ ኤርትራ ፈለማ ወጽዓ ዓዱ፣ ትንኩልና ጸላእቱ ምስ ፈለጠ እንታይ ገበረ? ነቲ ሓቂ ከንግስ ንሃገሩ ወትሩ ሃገር ኮይና ክትነብር ዝገበሮ ጻዕሪ ፍረ ኣልቦ ድኻም ምስ ኮኖኸ? ብረት ምስካም ስለምንታይ ከም ተኽእሎን ተራእዮን መሪጽዎ? ዝተኸሎ መገዲ ናብ ዓወት ናጽነት ምስ ኣብጽሖኸ ስለምንታይ ኮፍ ኢሉ ዘየራጠጠ? ነታ ዝረኸባ መዓር ምህርቱ ዝኾነት ናጽነት ክበልዑ ዝተሃንደዱ ስለምንታይ ሑሕ ኢሉ ኣባሪርዎም? እቲ ሓድነት ኣዝዩ ብዙሕ ማእለያ ዘይብሉ ክኸውን ይኽእል እዩ። መልሲ እዚ ሕቶታት ግን ሓንትን ንጽርትን እያ። ሃገር ካብ መንእሰይ ሓሊፋ ካልእ ስለ ዘይብላ። ባሕራ መሬታ፣ ጎቦኣ ሜዳኣ፣ ቁራ ሃሩራ፣ ብሓጺሩ ኩልንትናኣ ተኸቢራ ብውሕስነት ወትሩ ከም ትነብር ዝገብር መንእሰይ እዩ። ነቲ ኩሉ ግዜ ከም ዝነበሮ ዝገበሮ ኩነታት እውን ከም ዝበዝሑ ናብ በረኸት ህዝቢ ከም ዝቕየር፣ ኣብ መወዳእታ እቲ ንመንእሰይ ንሃገሩ ዝኸደነ ካባ ናጽነት፣ ነቲ ፍቑር ህዝባ ከም ዝስተ ዝብላዕ እኽለ ማይ፣ ከም ዝልበስ ክዳን፣ ከም መዕቀሊ ቤት ኮይኑ ተጠቃሚ ፍረ ጻዕሩ ከም ዝኸውን ዝገብር እቲ ውዑይ ዝደሙ ልዑል ዝመንፈሱ መንእሰይ ጥራይ እዩ። ስለዚ ኩሉ ትርጉም መንእሰይ ምስ ሃገር ዘለዎ ጽኑዕ ርክብ እምበኣር፣ መንእሰይ ክመሃር፣ ክስልጥን፣ ብሳላ ትምህርቱን ስልጣኔኡን ከኣ ሃገር ክትምዕብል፣ መንእሰይ ብስፖርት ክድልድል፣ ብሳልኡ ሃገር ክትስመ ክትኮርዕ፣ መንእሰይ ክነቅሕ፣ ክትኩር፣ ብሳልኡ ኸኣ ሃገር ክትሕሎ፣ ክትሕፈር ናይቲ ኩሉ ኣብዚ ጉዳይ እዚ ሓላፍነት ተሰኪሙ ዘሎ ኣካል እዩ። መንእሰይ ኤርትራ ኣብዛ ሃገርና ኣብ ዓቢ ብድሆ ዘላትሉ እዋን እውን ከም ወትሪ ንህቢ ኮይኑ ሃገሩ ልኡላውነታ ብምውሓስ ንዘለኣለም ኮሪዓ ከም ትነብር ክገብር ጥርጥን ካብ ዝነበሩ ሓደ ግሪኻዊ መራሒ ኣሌክሳንደር ዓቢ እዩ። ንሎሚ ቀዳማይ ክፋሉ ብዛዕባ ኣሌክሳንደር ዓቢ ዝጸዊ ዛንታ ብመለስ ንጉሰ ክቐርብ እዩ። ሰናይ ምክትታል። ኣሌክሳንደር ዓቢ ካብ 356 ክሳብ 323 ዓመተ ዓለም ቅድሚ ልደተ ክርስቶስ። ብዙሓት መራሕቲ ሃገርን ሰፊሕ ከባቢ ዝቆጻጸሩ ዝነበሩን ካብ ሃገረ ግሪክ ኣሌክሳንደር ክሳብ መራሕቲ ኦቶማን ኢምፓየር ኣብ ፍልስፍናን ስነ ጥበብን መንቋሕቋሕታን ድሌትን ኣብ ህዝቢ ዝነበሮም ተፈላጥነትን ዝናን ልዑል ምንባሩ ታሪኾም ዝምስክሮ እዩ። ድሕሪ ኦቶማን ኢምፓየር እውን እንተኾነ ብዙሓት በላሕቲ መራሕቲ ሃገር ኣብ ፖለቲካን ስነ ጥበብን ኣተኩሮ ገይሮም ህዝቦምን ሰራዊቶምን ዝመርሑ ካብ ኣብርሃም ሊንከን ክሳብ ጆን ኤፍ ኬነዲ፣ ካብ ንግስቲ ኤልሳቤጥ ክሳብ ዊንስተን ቸርችል፣ ካብ ካርል ማርክስ ክሳብ ፓብሎ ኑሩዳ መራሕትን ደረስትን ዝነበሩ እዮም። ካብ ጥንታዊት ግሪክ ምስ እንጅምር ኣሌክሳንደር ዓቢ ምሉእ ዓለም ናይ ምቁጽጻር ዓቢ ሕልሚ ንምትግባር ንሃገረ ግሪክ ምስ ኩሉ ስፍሓታን ካልኦት ሃገራት ፐርሽያን ኤስያን ክሳብ ማእከላይን ሰሜንን ኣፍሪቃ ግዝኣቱ ብምስፋሕ ዝፍለጥ መራሒ ኣብ ፍልስፍናን ስነ ጥበብን ዓቢ ግዳሰን መንቋሕቋሕታን ዝነበሮ እዩ። ኣሌክሳንደር ዓቢ ወዲ ንጉስ ፊሊፕ ካልኣይ ኮይኑ ኣዲኡ ኦሎምፒያ ድማ ጓል መቄዶንያ ለባምን ፈታዊት ዛንታን ዝነበረት እያ። ኣብቲ እዋን ንግስነት ነጋውስ ንግስነቶም እምበር ኩነታት ደቆም ብዙሕ ዘገድሶም ኣይነበረን። እቶም ውሉዳቶም ድማ ብምቾት ክዓብዩን ዘድልዮም ክእዝዙን እምበር ኣብ ትምህርትን ፍልጠትንሲ እምብዛ ኣይነበሩን። ኣሌክሳንደር ዓቢ ግን ካብ ህጻንነቱ ጀሚሩ ኣብ ትምህርትን ፍልጠትን ኣብ ጥበብን ፍልስፍናን ከድህብ ከኣለ። እዚ ጥበብን ብልሓትን ከኣ ካብ ወላዲቱ ወይዘሮ ኦሎምፒያ እዩ ዝነቅል። እዛ ኣደ እዚኣ ሓንቲ ካብተን ብዙሓት ኣንስቲ ፊሊፕ ካልኣይ እያ። ኣብቲ እዋን መቄዶንያ ዝተባህለት ግዝኣት ካብ በዓል ኣቴንስን ስፓርታን ከተማታት ግሪክ ትሕት ዝበለትን ህዝባ ድማ ሰኣን ትምህርትን ካልእን ከም ድሑር ዝሕሰብን ብምንባሩ ብስፓርታን ኣቴንስን ዝተናዕቀት ነበረት። ንጉስ ካብ ሓንቲ ጓል መቄዶንያ ቆልዓ ምውላዱ እምበኣር ሕፍረት ስለ ዝነበረ ኣደ ኣሌክሳንደር ዝኾነት ኦሎምፒያ ካብ ንጉሳዊ ቤተሰብ ተፈንቲታ ብስቱር ክትነብር ተወሰነላ። እዛ ሰበይቲ እዚኣ ግን ሓያል ብምንባራ ንወዳ ካብቲ ቤተ መንግስቲ ንጉስ ርሒቑ ክነብር ኣይደለየትን። ናብ ቤት ኣቦኡ እንዳተመላለሰ ክጻወትን ክመሃርን ትልእኮ ነበረት። ንጉስ ፊሊፕ ካልኣይ ነዚ ወዱ ኣዝዩ ፈተዎ እሞ መምህር ቆጸረሉ። ኣሌክሳንደር ፈላስፋ መምህር ረኸበ። እቲ ፈላስፋ ድማ ዓቢ ጽልዋ ዝነበሮ ናይ ንጉስ ፊሊፕ ፖለቲካውን ምሕደራን ቀንዲ ኣማኻርን ጥበበኛን ዝነበረ በዓል ዓቢ ዝና ኣሪስቶትል ነበረ። ኣሌክሳንደር ዓቢ ኣብ ህጻንነቱ ምስ ሊቃውንቲ ክራኸብ ዕድል ረኸበ እሞ ክፈላሰፍን ክመራመርን ጀመረ። ምስ መጻሕፍቲ ዓለም ሌላ ፈጠረ። ካብ ርእሱ ዘይትፍለ ኣእምሮኡን ስምዒቱን ዝተንከፈት መጽሓፍ ንህይወቱ ለወጠቶ። እዛ መጽሓፍ እዚኣ ብዛዕባ ናይ ትሮጃን ኲናት እተዘንቱ ኮይና ጀጋኑ ግሪኻውያን ዝፈጸምዎ ቅያታት እትትርኽ ናይቲ ዓቢ ደራሲ ሆሜር ዝኾነት ክላሲክ መጽሓፍ ኤልያድ እያ። ካብ ኢድ ኣሌክሳንደር ዓቢ ዘይፍለያ ክልተ ነገራት ሴፍን መጽሓፍ ኤልያድን ኮና። ብኸምዚ ዝዓበየ ኣሌክሳንደር ዓቢ ኣብ ሳይንስን ፍልስፍናን ብምእማን ኣብ ዓለም ዘይከኣል ነገር የለን ኣብ ዝብል እምንቶ ጸኒዑ ይከራኸር ነበረ። ወላዲቱ ኦሎምፒያ ኣብ ህይወት ኣሌክሳንደር ዓቢ ዓቢ ተራ ዝነበራ እያ። ብዘይ ኦሎምፒያ ኣሌክሳንደር ኣሌክሳንደር ዓቢ ኣይምኾነን። ልክዕ ወላዲኡ ፊሊፕ ካልኣይ ክመሃር ኣኽኢልዎ እዩ። ካብ ዝውለድ ኣትሒዙ ተገዳስነትን ጥበብን ዝዓደለቶ ግን ወላዲቱ እያ። ዛንታታት ምንጋር እትፈቱ ቅያ ጅግንነት ግሪኻውያን እናጸወየት ናብ ስነ ጥበብን ፍልስፍናን ከም ዘድህብ ዝገበረት ወላዲቱ ኦሎምፒያ እያ። ኦሎምፒያ ሓያል ኣንባቢትን ታሪኽ ነጋሪትን ብምንባራ ብፍላይ ብዛዕባ ኣኪለስ ተዘንትወሉ ነበረት። ኣኪለስ ካብ ዓሌት መቄዶንያ ብምንባሩ ጅግንነት ኣኪለስ ክወርስ ንኣሌክሳንደር ተተባብዖ ነበረት። ዓለም ብምልእታ ክገዝእ ከም ዝኽእል ንመጀመርታ ግዜ ብተኣማንነት ዝነገረቶ ኣዲኡ ኦሎምፒያ እያ። ኣሌክሳንደር ዓቢ ንግስነት ኣቦኡ ኣብ 13 ዓመት ዕድሚኡ ተረኪቡ። ነታ ፋሕ ኢላ በብናታ መምርሒ ትኸይድ ዝነበረት ግዝኣት ግሪኽ ኣስሚሩ ምስ ተረከበ፣ ንግሪኽ ተቖጻጺሩ ምስ ኣብቅዐ፣ ንፐርሽያን ወይ ፈረሳውያን ወሪሩ ክሕዞም ኣንቀደ እሞ፣ ካብ ግሪኽ ሓንቲ ከተማ ዝኾነት ቴበስ ነቲ ፈተነ ተቓወመቶ። ከተማ ቴበስ ምስ ፐርሽያውያን ልዑል ናይ ንግዲ ርክባት ስለ ዝነበራ፣ ኣሌክሳንደር ዓቢ ነቲ ወራር ከቋርጾ ኣዲማ። ኣሌክሳንደር ዓቢ ነቶም ኣድመኛታት ግደፉ እኳ እንተበሎም፣ ንሳቶም ግን ኣበዩ። ኩሎም ኢዶም እንተሂቦም ምሕረት ክገብረሎም ምዃኑ ምስ ሓበሮም ድማ ኣባጨውሉ። በዚ ምኽንያት ኣሌክሳንደር ተቖጥዐን ንደቂ ቴበስ ገጠሞምን፣ ነታ ከተማ ድማ ፍጹም ኣዕነዋ። ኣሌክሳንደር ዓቢ ንከተማ ቴበስ ምስ ኣዕነዋ፣ 30,000 ህዝቢ ቴበስ ንጌላነት ሸጦም፣ 6,000 ሰባት ድማ ቀተለ። እዚ ፍጻመ እዚ ናይ ኣሌክሳንደር ዓቢ ሕማቕ ነጥቢ ተባሂሉ እዩ ዝንገር። በቲ እዋን ግን ንመርዓዲ ካልኦት ከተማታት እቲ ፍጻመ ግቡእ እዩ ነይሩ ዝብሉ ነበሩ። እዋኑ እዋን ከምኡ እዩ ዝነበረ። ኣሌክሳንደር ዓቢ ንቴበስ ከዕንዋ እንከሎ፣ ሓንቲ ገዛ ጥራይ ከየቃጸላ ተረፈ። እዛ ገዛ እዚኣ ኣሌክሳንደር ዓቢ ኣዝዩ ናይ ዘድንቖ ዝነበረ ገጣሚ ፒንደር ገዛ ነበረት። ካብዚ ፍጻመ ንደሓር ኣሌክሳንደር ዓቢ ወራራት ከካይድ እንከሎ፣ ብሒም ዝበላ ከተማታት መቆዶንያ ይኹና ከተማታት ግሪኽ ኣይነበራን። በዚ ምኽንያት ስፍሓቱ ንዓለም ክሳብ ምቁጽጻር በጽሐ። ይመስል ነይሩ። ካልኣይን ናይ መወዳእታ ክፋልን ኣብ ዝመጽእ ሰሙን ተኸታተሉ። ትከታተልዎ ዝጸናሕኩም ብሃማመተኤ ወትሩ ኣብዚ ሰዓት እዚ እናተዳለወ ዝቐርበልኩም መደብኩም መደብ መንእሰያት እዩ ነይሩ። እናተበሃሃልና ክንዘናግዓላን ሓበሬታ ክንሰንቀላን ናይ ኩሉ ግዜ ዕድሜና እዩ። ምርጫኹም ኮይና ምሳና ብምጽናሕኩም ብምስጋን እንፍለየኩም ድሌት ማቴዎስ፣ መለስ ንጉሰ፣ ሳሙኤል መንግስተኣብ ከምኡውን ናይ ቴክኒክ ሰብ።